አስመራ ምስጢራዊ ጉዞ አብይና ኢሳያስን የማሸማገል ሚስጥር። የሳውዲው ቁጥር 1 ዲፕሎማት በትላንትናው ዕለት አዲስ አበባ ገብተዋል። እኚህ ሰው አዲስ አበባ የገቡት በኢትዮጵያና ሳውዲ አረቢያ መካከል የዲፕሎማቲክ ቁርሾ ሊፈጠር ይችላል በሚል በአንዳንድ የተቃውሞ ፖለቲካ ሰዎች አማካኝነት ከተነገረ ጥቂት ቀናት በኋላ ነው። ትላንት ረቡዕ ኢትዮጵያ የገቡት የሳውዲ አረቢያው የውጭ ጉዳይ ሚኒስትር ልዑል ፋይሰል ቢን ፋርሃን ከጠቅላይ ሚኒስትር አብይ አህመድ ጋር በሁለትዮሽ እንዲሁም ቀጠናዊ ጉዳዮች ዙሪያ መወያየታቸው ተገልጿል። ጣልቃ ምታወጽ ሀገራት ቀንድ መዘራረብ ዛዕባ ኣብ ዝኾነሉ እዋን ላዕለዎት ሰበስልጣን ቀርና አፍሪካን ሀገራት ወሽመጥ ዓረብን ዘካይድዎ ወግዓዊ ዑደታት ስራሕ ተበራኺቶም ኣለው። ግብፅን ኢትዮጵያን ኣብ ዙርያ ዓቢ ግድብ ህዳሴ ኣብ ዝተፋጠጣሉ ከምኡውን ዞባዊ ናይ ሓይሊ ኣሰላልፋ ኣብ ቀይሕ ባሕሪ ዝቕይሩ ፍጻመታት ኣብ ዝበዝሕሉ ግዜ ኣብ ቀርና አፍሪካን ሀገራት ዓረብን ዝግበሩ ዑደታት ካብ ዲፕሎማስያዊ ጥምረት ዝሰገረ ትርጉም ክህልዎም ይኽእሉ እዩ ዝብሉ ተንተንቲ ኣለው። ሰመዝ መንየን ሃገራት እዮም ናብ ኣየኖት ሃገራት ተጓዒዞም ኣብ መንጎቶም ሰበስልጣን ብዛዕባ ዝተገብረ ዘተኸ እንታይ ተባሂሉ ንዝብል ክነቅርበልኩም መሪፅና ያለና ተጣልቶ የወጡ የትግራይ ሊቆች አሉ። ኮንሰርናቸውን አንደርስታንድ አደርጋለሁ። አስመራ ምስጢራዊ ጉዞ አብይና ኢሳያስን የማሸማገል ሚስጥር። የሳውዲው ቁጥር 1 ዲፕሎማት በትላንትናው ዕለት አዲስ አበባ ገብተዋል። እኚህ ሰው አዲስ አበባ የገቡት በኢትዮጵያና ሳውዲ አረቢያ መካከል የዲፕሎማቲክ ቁርሾ ሊፈጠር ይችላል በሚል በአንዳንድ የተቃውሞ ፖለቲካ ሰዎች አማካኝነት ከተነገረ ጥቂት ቀናት በኋላ ነው። ትላንት ረቡዕ ኢትዮጵያ የገቡት የሳውዲ አረቢያው የውጭ ጉዳይ ሚኒስትር ልዑል ፋይሰል ቢን ፋርሃን ከጠቅላይ ሚኒስትር አብይ አህመድ ጋር በሁለትዮሽ እንዲሁም ቀጠናዊ ጉዳዮች ዙሪያ መወያየታቸው ተገልጿል። መጀመሪያ ከም ትሪዎ ዘለኹም እዛ ስእሊ ንሱ ተተኪምላ ዘሎ ትሪዎ ዘለኹም ናይ ብሓቂ ኣዛራቢት ስእሊ ኮይና ዘላያ ስለምንታይ እቲ መምልኽኻት ናይ ኢዱ እንተሪኢኹሞ ብብዙሓት ሓይልታት ብዙሕ ትንተና ክወሃቦ ዝፀንሐ እዩ። ብፍላይ እቶም ናይ ብልፅግና ጎስጎስቲ ነዛ ጉዳይ እዚኣ ብተደጋጋሚ ክጥቀሙላ ኢና ርኢና ዘለና። እቲ ዝበሃል ዘሎ ዘረባ ስዑድያ ኣብ መንጎ ክልቲአን ሃገራት ሽምግልና ክትገብር ትፍትን ከም ዘላ ዝብል ክረአ ከሎ ግዳ ሓቂ ግን ከምኡ ድዩ ዝኸውን ዘሎ ብሓፈሻ እቲ ዕላማ ንስዑድያ ንክልቲኦም ሃገራት ናብ ሽምግልና ናብ ሰላምን ንምምፃእ ድያ ትፍትን ዘላ ወልሲ ዴስ ዋን ምክንያቱ ኢትስ ኖት ላይክ ዳት። መጀመርያ ኣብዚኣ ሓንቲ ከረየኩም እቶም ናይ ኢማራት ፕሮፓጋንዲስትስ ንዓቢ ኣብ ሓዊ ክጠብስዎ ምዃኖም እዩ። ከም ትሪእዎ ዘለኹም ነታ ስእሊ ወሲዶም ንብልፅግና ኣብይ ኣሕመድ እንታይ ይብሉ ኣለዉ? ንኢማራት ክኸውን ከሎ ብከምዚ ዝቕበሎም ንስዑድያ ክኸውን ከሎ ግን ፅፍሩ ገይሩ እናጠንቀቐ ዝቕበሎም። ስለዚ ኣብይ ወይ እውን ኢትዮጵያ መን እዩ መሻርክታ መን እዩ ከፀላ እያ ዘይትፈልጥ ሃገር ኣይኮነትን ኢሎም መሊሶም ናይ ፕሮፓጋንዳ ሺት ስቶርም ፈጢሮም ኣሎ። እቶም ናይ ኢማራት ሚድያ ንኣብይ መመሊሶም ኣብ ሓደጋ ይትውዎ ኣለው። እቲ መንቀራቅሮ ድማ መመሊሱ ይሕይሎ ከም ዘሎ እዮም ዝነግሩ ዘለዉ። በደድ ኤንድ ኦፍ ዘ ዴይ ነዚ ኩነታት እዚ ብኸመይ ክንግንዘቦ ንኽእል ንዝብል ተመሊስና ስዑድያ እንታይ እያ ክትገብር ትፍትን ዘላ ንምባል ሓንቲ ስፍሕ ዝበለት ትንተና ክበኩም ኣብቲ ናይ ኤርትራ ከያተና ከለና መጀመርያ ኣብዚ ሓንቲ ነገር ከርየኩም እዚ ዝካየድ ዝነበረ ክልተ ዓይነት ጉዕዞ ከም ዝተረኣየ እዩ ዝንገር ዘሎ። ሚኒስትር ጉዳያት ወፃኢ ናይ ስዑድያ ፈይሰል ቢን ፈርሃን ናብ ኢትዮጵያ ከይዱ ከሎ ሓንቲ ፍልይቲ ነፋሪት ናብ ኤርትራ ከይዳ ከም ዝነበራት እዩ ዝንገር። ካብ ስዑድያ ናብ ኣስመራ ሓንቲ ነፋሪት ኣት ደ ሴም ታይም መፂኣ ከም ዝነበረትን መፂኣ ከም ተመለሰትን ዝገልፅ ሓበሬታ ኣሎ። እዚ ናይ ዴፒቲ ፎሬን ሚኒስተር ናብ ኤርትራ ዝኣተዎ ድሬድ ኣይኮነስ ቅድሚኡ ካልእ ምንቅስቃስ ተካይዱ ከም ዝነበረ ዝገልፅ ሓበሬታ ወፂኡ ኣሎ። ሲም ሳውዲ አረቢያ is dismantling the UAE's influence in the Horn of Africa። ስለዚ ነዚኣ ግን ብኸመይ ትሪኣ መሲልኩም? ኣብዚኣ ክልተ ዓይነት ትንተና ክበኩም እየ። መጀመርያ እቲ ናይ ኤርትራ ንስዑድያ ዝገበርዎ ቅድሚ ምርኣይ ኣብዚኣ ስፍሕ ዝበለ ሓበሬታ ይቦም ኣለው። እንታይ ዝብል ፅሑፍ ወፂኡ ለመሲልኩም? ኩነታት ናብ ናይ 0 ሰዓት ይቐርብ ከም ዘሎን ነቲ ኩነታት ኢማራት ኣብ ቀርኒ ኣፍሪካ ትገብሮ ዘላ ናይ ምውዳቕ ትኽእሎ እናዓበየ ይመፅእ ከም ዘሎ ዝገልፅ ሓበሬታ ኣሎ። እዚ ድማ እንታይ ትብሎ? ኣብዘን ዝሓለፋ ሕደት መዓልታት ኣዝዩ ፈጣን ዝኾነ ዲፕሎማስያዊ ጉዕዞ ይካየድ ከም ዘሎ። እሱ ድማ እንታይ እዩ? ዳርጋ ካብ አዲስ አበባ ንኣስመራ ንካይሮ ንፖርት ሱዳን from Ankara to Tel Aviv ብዙሕ ምንቅስቃስ ይካየድ ከም ዘሎ ንኣብነት not a build up not a declaration of fully fledged cold war what's happening ኢሎም ኣብዚ ኣውሪዶሞ ዘለዉ what we have been witnessing ኣብዚ ሓለፈ 48 ሰዓት ወይ እውን ልዕሊኡ ርኢናዮ ዘለና ሓደ ነገር ቅድሚ ሕጂ ኣብ ቀርኒ ኣፍሪካ ተራእዩ ዘይፍለጥ ቁልጡፍ ዝኾነ ምንቅስቃስ ዝረአ ዘሎ። this is not a routine diplomatic round this is not a traditional mediation። እዚ እውን ናይ ሽምግልና መስርሕ እውን ኣይኮነን። እዚ ንሪኦ ዘለና
This is a defensive military build-up. زي ናይ ምክልኻል ወታደራዊ ምንቅስቃሳት ዝመስል ነገር ይብልሎ. The facts leave no room for interpretation. ንኣብነት እቲ ንሪኦ ዘለና ባይታ ብሓደ ክሪእዎ ከለዉ እንታይ እዮም ዝብሉ ዘለዉ ናይ ስዑድያ ሚኒስተር ናብ ኣዲስ ኣበባ ከይዱ ፎሬን ሚኒስተር ናይ ስዑድያ ናብ ኣዲስ ኣበባ ከይዱ a special Saudi plane in Asmara at the same time ፍሊት ነፋሪት ካብ ስዑድያ ተበጊሳ በቲ ናይ ሳተላይት ኢሜጅስ ኮንፈርም ገይሮም ኣለዉ እዚ ሓንቲ ፍሊት ነፋሪት ልክዕ ሚኒስትር ጉዳያት ወፃኢ ናይ ስዑድያ ናብ ኣዲስ ኣበባ ከይድ ከሎ ናብ ኣስመራ ድማ ካል ነፋሪት መፅያ ነይራ ናይ ቱርክሽ ናይ ኢንተሊጀንስ ነፋሪት ናብ እቲ ናይ ድሮን ቤዝ ናይ ግብፂ ተባሂሉ ዘሎ ናብኡ ከም ዝኸደት ዘርኢ ኢሜጅስ ውሪኢና ኣለና ስውን ቱ ታርክሽ ካርጎ ፕሌንስ ክልተ ናይ ኣፅዋር ፀዓና ናይ ቱርክ ድማ ኣብ ፖርት ሱዳን ከም ዝወረዳ ከምኡውን ካብ ራሽያ ዝተበገሳ ናይ ካርጎ ፕሌንስ ኣብ ፖርት ሱዳን ከም ዝወረዳ ዝገልፅ ሓበሬታ ኣሎ እታ ተገርም ድማ ካብ እስራኤል ናይ ሞሳድ ናይ ስለያ ናይ እስራኤል ናይ ስዑድያ ፎሬን ሚኒስተር ኣብ ኣዲስ ኣበባ ቅድሚ ምዕላቡ 30 ኣቀድም ኣቢላ ን30 ደቂቕ ኣብ ቦሌ ኤርፖርት ወሪዳ ምስ ኣብድዩ ምስ ሓደ ዓብይ ሓላፊ ናይ ኢትዮጵያ ተራኺባ ከም ዝተመለሰት እዩ ዝንገር ሜይቢ ምስ ርድዋን ሑሴን ተራኺባ ክትከውን ትኽእል እያ ን30 ደቂቕ ፀኒሓ ከም ዝተመልሰት እዩ እቲ ዕላማ ድማ እንታይ እዩ ብዙሕ ምንቅስቃሳት እዩ ዝካየድ ዘሎ እዮም ዝብሉ ዘሎ what's going on እጂ ኣብቲ ዲቴይልስ ክኣትው ከሎ 24 hours 7 movements 5 capitals 1 acting party below no multiple acting parties but a right so ሓደ እንታይ ይብሉ እዚ እጂ ብኩሉ መንገዲ ነቲ ዲቴይልስ ክሪእዎ ከለዉ ንሕና ንሪኦ ዘለና ኢትዮጵያ ምስ ሚኒስትር ጉዳያት ወፃኢ ናይ ኢትዮጵያ ምስ ኣቢ ተራኺቡ ሓበራዊ ሽርክነትና ክንዕቢና ብዛዕባ ጉዳይ ዞባዊ ኩነታት ተዘራሪቦም እዚኣ ጥራይና ንርኢ ዘለና ኤርትራን ስዑድያን ተራኺቦም ዲፕሎማሲ ናቶም ክሕይሉ ከም ዝኽእሉ ድሕሪኡ ድማ ነቲ ክግበር ዝኽእል ሽርክነት ድማ ክቀላጠፍ ከም ዘሎ ኤክስፐዳይት ክኸውን ከም ዘሎ እዚኣ ኢና ንሰምዕ ዘለና but there is much more in ብድሕሪ መጋረጃ ዝካየድ ዘሎ ሕጂ እንታይ እዮም ዝብሉ ዘሎ ኣብዚ ሓደ ሓሳብ ጌርኩም ውሰድዎ እዚ ፈይዘል ቢን ፈርሃን meets with ቁጥሪ ሓደ ኬስ ቁጥሪ ሓደ እንታይ ይሩ ኣለው ሳውዲ አረቢያ is playing both sides with scanning in Addis Ababa እዚ ብክልተ መንገዲ ያፃወት ዘላ ስዑድ ዓረብ ፈይዘል ቢን ፈርሃን ምስ አብይ ኣሕመድ ተራኺቡ the overt message it is መልእኽቲ we want regional stability ትቐንዲ ተልእኾ ኩሉ ዝርዮ ዘሎ እንታይ እዩ ዞባዊ ምርግጋእ ንደሊ ኣለና ዝብል እቲ መልእኽቲ ምክንያቱ ሃገራዊ ቴሌቪዥን ናይ ስዑድያ ነቲ ኣብ ቤንሻንጉል ዝተኸፈተ ማዓስከር ብዝሰፍሐ ደረጃ እዮም ካቨር ገይሮሞ እሱ ድማ መርገፂ ናይቲ መንግስቲ ዘነፅር እዩ ዝብሉ ኬላታት ርኢ ኣለኹ ይመስል ድማ ብኤር ቲቪ ዝተዘርበ መርገፂ መንግስቲ ኤርትራ ምዃኑ ኣፍ ናይ መንግስቲ ኤርትራ ኤር ቲቪ ካልእ ብኣወል ስዒድ ወፀ ኣፍ ናይ መርገፂ ናይ መንግስቲ ኤርትራ ኣይኮነን maybe ሓሳባት ክብ ይኽእሉ maybe indirect ክዛረብዎ ዝደለዩ እዩ ኤር ቲቪ እንድሕር ወፅኡ ግን እዚ ኣፍ ናይ መንግስቲ ኤርትራ ክትብሎ ትኽእል ኢኻ ስለዚ ብመንገዲ ስዑድያ ከምኡ ብመንግስቲ በቲ ናይ መንግስቲ ሚድያ ነዚ ጉዳይ እዚ ብዝሰፍሐ ተዛሪቦም እዮም ካብኡ ቀፂሉ እንታይ ይብላ ኣሎ the message ዕጂብ እቲ ሕቡእ መልእኽቲ ናይቲ ናይ ኣዲስ ኣበባ መገሻ the መንግስቱ camp must disappear እዚ ንዳዕመ ሰሪዕ ንምሕጋዝ ጌርካ ዘላ ካምፕ ቀልጢፉ ክጠፍእ ክኽእል ኣለዎ ምክንያቱ እዚ ከቢድ ካውን ስለ ዝኽእል እንታይ ብሎ the brilliant read Saudi Arabia is not waiting for Ethiopia's withdrawal from supporting the militia Saudi Arabia is preparing for alternative እዚ ከዓ ስዑድ ዓረብ ሕጂ ንአብይ ኣሕመድ ነዚ ትገብሮ ዘለካ እንዳዕ መሰሪዕ ሓገዝ ተጠዋብሎ ኢላ ክትልሙና ይኮነትን መፅያ ዘላ ኢሉ ትነግረላ ግን ፕላን ቢ ድማ ኣለዋ ይብልሎ ቁፅሪ ሓደ ፕላን እንታይ ፕላን ኤ ናቶም negotiated Ethiopian withdrawal ምስ ኢትዮጵያ ተረዳድዮም ኢትዮጵያ ኣብ ጉዳይ ናይ ሱዳን ዝዳዕ መሰሪዕ ዘለዋ ርክብ ክትስሕብ ፕላን እዩ ፕላን ቢ a supported Eritrea move to punish Addis Ababa ፕላን ቢ ድማ ብኤርትራን ብካልእ ሓይልታትን ገይሮም ንዓቢ ስርዓት ክትሕዝሉ ዝኽእሉ መንገዲ እውን ግምት ኣለዎም እዮም ዝብልዎ ዘለዉ እዮም መንግስቲ ኤርትራ ናይ ስዑድ ዓረብ ተልእኮ ወሲዱ ናቶም ኣጀንዳ ክገብር ይኽእል ማለት ኣይኮነን መንግስቲ ኤርትራ ግን ንዓቢ ንስርዓት ብልፅግና ኣደብ ንምትሓዝ ኩሉ ዓይነት ምክንያት እዩ ዘለዎ ምክንያቱ ንሉላውነቱ ንናፅነትና ንሬፈረንደምናትና ንኤቭሪ ክፋል ናይ ሃገራዊ ክብርና ዝደፈሩ እዮም ንሓድነት ናይ ህዝብና ንቁጠባና ዘይፀረፍዎን ዘይተንከፍዎን የለን ሕሉፍ ሓሊፎም ረጂም ቸንጅ ኣብ ኤርትራ ክገብሩ ኣብ ኤርትራ ስርዓት ክቅይር ዝደሊ ፖለቲካዊ ሓይሊ ዝበልዎ ይንኣስ ይዕበ ኣእንጊዶም ንኤርትራ ክመቀል ዝደሊ ሓይሊ ኣእንጊዶም ስለዚ ንኤርትራ ኩሉ ዓይነት ቅድመ ኩነት ገይሮም ለዮም ስጉምቲ ንክትወስድ ስለዚ ኤርትራ ብካልኦት ደረጃ ድጋፍ ትረክበሉ ምክንያት ተረኪባ እውን ነቲ ክትገብሮ ግዴታ ንዘለዋ እውን ፅቡቅ ዝኾነ መራጎቲ ትረክበሉ ትኽእል እያ
this is not mediation, this is a battle management. ስለዚህ ሽምግልና ዘይኮነ ስዑድያ ትገብር ዘላ ነቲ ተፈጢሩ ዘሎ ግንባር ወይ እውን ወጥሪ ብኸመይ ትፈትሖ እንታይ ዓይነት መፍትሒ ትደሊ እታ ካልአይቲ ክፋል ዝብልዋ ዘለው no ሳውዲ አረቢያ ናይ ቱርኪ ድሓን ናይ ቱርኪ ክገትፈ ቱርኪ ኣብ ሱዳን ቀጥታዊ ኢዳ ትእቱ ከም ዘላ ሲንቱ ብዛዕባ ቱርክን ሱዳንን እዮም ዛረቡ ዘለው ምናልባት ፅነ ኢለ ክምለሳ ክፍትነ ሲንትሪ ቁጥር 3 ድማ እንታይ እዮም ዝብሉ ዘለው እስራኤል ናይ 30 ደቂቕ ኣብ አዲስ አበባ መምጾም እንታይ ማለት እዩ what happens in 30 minutes delivery of intelligence information on Sudan's army movements maybe ስለያው ሓበሬታ ብዛዕባ ወታደራዊ ምንቅስቃሳት ናይ ሱዳን ሓበሬታ መሓላሊፎም ኣለው coordination of possible before coordinations of positions before Faisal bin Farhan's visit እዚ ድማ ቅድሚ ናይ ስዑድያ ፎሬን ሚኒስተር ምምጽኡ ዕላም መርገጽ ናይ ኣሜሪካ ንስዑድያ ምስ ኢትዮጵያ እንታይ ክገብርሎ ምስ ኢማራት እንታይ ክግበር ከም ዘሎ ንዑ ከነጽሩሉ ኢሎም መጽኦም ክኾኑ ይኽእሉ ከምኡውን ካልእ ሪኣሹራንስ ኣጆኻ ኣብ ጎንኻ ኣለና ኣይትፍራሕ ክብልዎ እውን ክኾኑ ይኽእሉ እዮም ዝብል ገምጋም ኣሎ where is that part where ናይ ኤርትራ ከይዝ ኣምፂዎ ነይሩ ኣብዚ ነዊሕቲ ኮይኑ ሲ I can't find it there was this ናይ ሱዳን ጉዳይ ሲን ክደልልኩም የነታ ናይ ኤርትራ ኦኬ ኣብታ ሲን ዋን ያዘለና ኤርትራ ናብ ኣስመራ ዝመፀ መልእኽቲ ናይ ስዑድያ ከንታይ ነይሩ ይብል ኣሎ a special Saudi plane lands at the same time the message Eritrea is not alone Riyadh is with you your moves has a cover ስለዚ ስዑድ ዓረብ እንታይ ትብለላ ኤርትራ ኣብ ጎና ከም ዘላ ተፍልጥ ኣላ ዝኾነ ይኹን ተጋጢሙ ዲፕሎማሲያዊ ይኹን ፖለቲካዊ ወታደራዊ እንትኾነ ምሳኹም ኣለና ዝብል መልእኽቲ ንኤርትራውና መሓላሊፎም ኣለው ስለዚ ኣብ ሱዳን ዓብ ድጋፍ ናይ ሎጂስቲክስ ይግበር ከም ዘሎ ናይ ኣፅዋር ናይ ስለያዊ ብዙሕ ድጋፍ ይግበረላ ካብ ግብፅን ካብ ቱርክን ቅልጡፍ ዝኾነ ድጋፍ ይግበር ከም ዘሎን ብግምጣሉ ድማ ንኢትዮጵያ ከቢድ ዝኾነ ፀቕጢ ንምፍጣር ዝግበር ዘሎ ጉዕዞ እዩ ኣብዚ ቀረባ ናይ ቱርኪ ፕሬዚደንት እውን ናብ ኢትዮጵያ ክኸይድ ምዃኑ ዝንገር ዘሎ እስከ ንእሽተይ ንዓይ ክትሕግዘኒ ትኽእል ኣናሊሲስ ስምዑ እዚ ትሕድሕድ ጣልቃ ምእታው ወፃኢ ሃገራት ቀንዲ መዘራረብ ብዛዕባ ኣብ ዝኾነሉ እዋን ላዕለዎት ሰበስልጣን ቀርኒ ኣፍሪካን ሃገራት ወሽመጥ ዓረብን ዘካይድዎ ወግዓዊ ዑደታት ስራሕ ተበራኺቶም ኣለው ግብፅን ኢትዮጵያን ኣብ ዙርያ ዓቢ ግድብ ህዳሴ ኣብ ዝተፋጠጣሉ ከምኡውን ዞባዊ ናይ ሓይሊ ኣሰላልፋ ኣብ ቀይሕ ባሕሪ ዝቕይሩ ፍጻመታት ኣብ ዝበዝሕሉ ግዜ ኣብ ቀርኒ ኣፍሪካን ሃገራት ዓረብን ዝግበሩ ዑደታት ካብ ዲፕሎማስያዊ ጥምረት ዝሰገረ ትርጉም ክህልዎም ይኽእሉ እዩ ዝብሉ ተንተንቲ ኣለው ሰመዝ መንየን ሃገራት እዮም ናበየኖት ሃገራት ተጓዒዞም ኣብ መንጎቶም ሰበስልጣን ብዛዕባ ዝተገብረ ዘተኸ እንታይ ተባሂሉ ንዝብል ክነቕርበልኩም መሪፅና ያሎና ትማሊ ናብ ኢትዮጵያ ዝኣተወ ሚኒስትር ጉዳያት ወፃኢ ስዑድ ዓረብ ልዑል ፈይሰል ቢን ፋርሓን ምስ ቀዳማይ ሚኒስተር ኢትዮጵያ አብይ ኣሕመድ ኣብ ክልቲኡ ከምኡውን ዞባዊ ጉዳያት ተማይጦም ኣለው ዝርዝር ትሕዝቶ እቲ ዘተ እኳ እንተዘይተገለፀ ኣብ ቁልፊ ዓውድታት ዘሎ ምትሕብባር ክልቲአን ሃገራት ንምጥንኻር ኣብ ማሕበራዊ ሚድያ ከንፀባርቕ ፈቲኑ እዩ ዝሓለፈ ሰሙን ሚኒስትር ጉዳያት ወፃኢ ኢትዮጵያ ጌዲዮን ጢሞቴዎስ ናብ ስዑድ ፕረዚደንት ቱርኪ ረሲብ ጠይብ ኤርዶሃን ዝመፅእ ሰሙን ናብ ኢትዮጵያን ሕብራት ዓረብ ኤምሬትስን ክበፅሕ ምዃኑ መራኸቢ ብዙሃን እታ ሃገር ሓቢረን ኣለዋ ኤርዶሃን ኣብ ባይቶ ሃገሩ ኣብ ዝገበረ መደረ ዝሓለፈ ሰሙን ኣብ ስዑድ ዓረብያን ግብፅን ወግዓዊ ዑደት ከም ዝገበረ ጠቒሱ ኣሎ ኣብቲ ዝመፅእ ሰሙን ናብ ኢትዮጵያን ሕብራት ዓረብ ኤምሬትስን ዝገብሮ ዑደት ብዲፕሎማስያዊ መንገዲ ሰላም ናይ ምስፋን ዕላማ ከም ዘለዎ ድማ ፀብፃብ ማዕከን ዜና ኣናድሉ ኣመላኺቱ ኣሎ ቅድሚ 2 ዓመት ኢትዮጵያ ምስ ሶማሊላንድ ናይ ምርድዳእ ሰነድ ድሕሪ ምፍርራማ ምስ ሶማልያ ተፈጢሩ ዝነበረ ምስሕሓብ ብምትትታው ቱርኪ ምርግግኡ ዝርሳዕ ኣይኮነን ቱርኪ ተኸታተልቲ ዘተታት ብምድላው ንክልቲአን ሃገራት ንምቅርራብ ክትፅዕር ፀኒሓላ ሕጂ ድማ ፕረዚደንት ቱርኪ ረሲብ ጣይብ ኤርዶሃን ናብ ኢትዮጵያ ዝገብሮ ምብፃሕ ምስ ኩናት ሓድሕድ ሱዳን ዝራኸብ ጉዳይ ክኸውን ከም ዝኽእል ግምታት ኣለው ቱርኪ ከም ቀንዲ ደጋፊት እቲ ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት ሱዳን ምዃና ይንገረላ ኢትዮጵያ ድማ ኣብ ግዛእታ መሰልጠኒ ማእከል ዓማፂ ዳዕመል ሰሪዕ ምፍቃድ ዝሓወሰ ኣብ ኩናት ሕድሕድ ሱዳን ኣብ ጎኒ ሕብራት ዓረብ ኤምሬትስ ተሰሊፋ ኢዳ ኣትያ ከም ዘላ እናተገለፀ እዩ ኣብ ዞባታት ቀይሕ ባሕርን ቀርኒ ኣፍሪካን ዘሎ ናይ ጂኦፖለቲካ ወጥሪ ካብቲ ዝባእሰ ናብ ዝተጋደደ ምዕራፍ ይሰጋገር ከም ዘሎ ተንተንቲ እቲ ዞባ ክገልጹ ፀኒሖም ኣለው ኣብ ዝሓለፉ ሰሙናት ካብ ዝተኻየዱ ዞባዊ ዑደታት ናይ ሶማልያን ግብፅን ተጠቀስቲ እዮም ፕረዚደንት ሶማልያ ሓሰን ሼክ መሐሙድን ኦኬ ከምዚ ንሪኦ ዘለና እቲ ኩነታት እዚ ኣብ ከባቢና ዝረአ ዘሎ ነገር ናበይ ገፁ ክኸይድ እዩ ስለምንታይ ብከምዚ ዓይነት ፍጥነትን ቅልጣፈን ነገራት ይፍፀሙ ኣለዎ እንድሕር ኢልና ወል ብዙሕ ትንተና ብዙሕ ዓይነት ገምጋም ክትበሉ ትኽእል ኢኻ ሓንቲ ኣብዚ ትረአ ዘላ ኢማራት ንምንታይ እያ ከምዚ ትገብር ዘላ ብፍላይ እዚ ኣብ ኢትዮጵያ እቲ ጌራቶ ዘላ ማዓስከር እንታይ ረብሓ ከምፅኣላ እዩ ንዝብል መን መሊስ ክምልስ ፈቲኑላ ኣብ ዝመሲልኩም
let's say መጀመሪያ بجوار كنجمر همونغو جوارن من يخاطب له ردا سوري ጌታቸው ረዳ ንጀዋር ለንቀኔ ብዛዕባቲ ኢትዮጵያ ኣብ እንታይ ዝብል ዘረባ ጋጥሙ ነይሩ ለንቀነ ድሕሪ ሰሚዕኩም ኮይንኩም ጀዋር እንታይ ስለ ዝበለዮም ከምዚ ዝብሉ ዘሎ እንድሕርና ጀዋር ብተደጋጋሚ ነዚ ኢትዮጵያ ትገብሮ ዘላ ነገር ኤክስፖዝ ክገብሮ ቀኒ ኢልና ኢና እንታይ ማለት እዩ ኢትዮጵያ ኣብቲ ኩናት እቲ ኢዳ ጥራይ ኮነት ወይ መደበር ናይ መሰልጠኒ ጥራይ ኮነትን ከፊታ ዘላ እንታይ ዳ ካብ ኢትዮጵያ ወታደራት ኣምፅያ ተዕስክር ከም ዘላን ካብ ዝተፈላለዩ ወታደራት ናይ ኢትዮጵያ ዝነበሩ ድዮም ካልኦት ድዮም ኣምፅያ ኢትዮጵያውያን ኣሰልጢና ንኩናት ኣዳልያ ናብ ሱዳን ተሰዶም ከም ዘላ እዚ ድማ እቲ ዝኸፍአ ዓይነት ናይቲ ኩናት ምስፍሕፋሕን ናይቲ ኩናት ምቕፃልን ኣጀንዳ ምዃኑ እዩ ዝንገር ዘሎ ስለዚ እዚ ከምዚ ኢሉ ኣብ ዝቕፅለሉ ዝነበረ ቆጣዐ ናይ መን ኢኻ ትብሎም ናይቶም ብወገን ሰራዊት ሱዳንን ምስ ሰራዊት ሱዳን ዝደናገፁ ዘለዉ ሓይልታትን ኩላቶም ከቢድ ዝኾነ ቁጣዕን ተሪር ዝኾነ መጠንቀቕታን ስምዕታን ንዓቢ ከስምዕዎ ተራእዮም ስለዚ ጌታቸው ረዳ ናይ መወዳእታ ፈረስ ናይ ኣብይ ኣሕመድ ምዃኑ ከረጋግፅ ምእንታን ንኣብይ ኣሕመድ ከምኡ ኢሉ ክምጉጥ ዓቕሚ ስለ ዘይብሉ ምስ ጌታቸው ረዳ ድማ ድጋፍ ናይ ህዝቢ እናረኸበ ይኸይድ ስለ ዘሎ ንዑ ንምምጓት እቲ በሊዕ እዩ ተባሂሉ ናይ ቀርኒ ኣፍሪካ ኣማኻሪ ተባሂሉ ዝመፅእ ጌታቸው ረዳ ከም ትሪእዎ ዘለኹም ንጀዋር congratulations brother your persistent conflation of personal opposition to the prime minister with a coherent critique of Ethiopia's long-term strategic interests is remarkable. Disliking the ruling party does not free you from having to distinguish between regime politics and state national interests. ስለዚህ ብርግጽ ንሪአካ ኣለና እንቋሕ ኣጎሰካ ክብለካ ይደሊ ኣንጻር ሃገርካ ትገብሩ ዘለካ ጉዕዞ ማለት እዩ እዚ እንታይ እዩ ነቲ ፕራይም ሚኒስተር ስለ ዝፀላእካዮ ንፕራይም ሚኒስተር ክትፀልእ ሓደ እዩ ነቲ ፓርቲ ብልፅግና ክትፀልእ ሓደ እዩ ኣንጻር ናይ ኢትዮጵያ ናይ ነዊሕ ዝጠመተ ረብሓታት ምስራሕ ግን ካለ ነገር እዩ ዝብሎ ዘሎ ስለዚ ካብ ህዝቢ ኢትዮጵያ ክፈልዮ ስለ ዝፍትን ዘሎ እዩ ስለዚ እንታይ ዝብሎ ዘሎ ናይ ኢትዮጵያ ናይ ነዊሕ ርሕቀት ዘለዎ ረብሓታት ናይ ሃገርን ናይ ጉዳይ ናይ ሃገራዊ ድሕነትን ኣብ ግምት ከእታኻ ትዛረብ ኣለኻ እዩ ክብሎ ፈቲኑ ናይ ጀዋር መልሲ ድማ መሳቅያ ከሪአኩም እየ እንታይ ኢሉ ኣሎ over the past few days ኣብዘን ቀረባ መዓልትታት ኣንጻር ጀዋር ሰፊሕ ዝኾነ መጥቃዕቲ በቲ ኤርምያስ ለገሰ ትብሎ ድዩ ብኩሎም ካድረታት ክካየድ ቀኒ እዩ ምክንያቱ ጀዋር ልክዕ ኣብታ ትሕምሞ ንኣቢ ክጭፍጭፎ ስለ ዝቐነየ እዩ እንታይ ይብዛል once an ally of a prime minister but now a vocal critic ቀደም ዓርኩ ነርካ ሎሚ ድማ ቀንዲ ፀላኢ እዩ ብግምጣሉ ጀዋር ቀደም ፀላኢ ናይ ኣቢ ሎሚ ኸ መጋበርያ ናቱ ስለዚ ጀዋር ህዝቢ ኢትዮጵያን ህዝቢ ዓለምን ህዝቢ ቀርኒ ኣፍሪካን ብምሉእ ንኣቢ ከድንቆ ከሎን ክፈትዎ ከሎን ጀዋር ኣብ ጎኑ ነይሩ ስለዚ ናይ ጀዋር ጌጋ ማንም ኣብ ቀርኒ ኣፍሪካ ዝቕመጥ ሰብ ዝተጋገየ ናይ ኤርትራ ፕሬዚደንት እውን ዝተጋገየ ክንብሎ ንኽእል ኢና ዋላ እኳ ኤርትራ ብመደብ ገይሮሞ እንተኾነ ናይ ጌታቸው ረዳ ግን ኩሉ ሰብ ኣብይ ኣሕመድ እንታይ ምዃኑ ምስ ፈለጠ ንሱ ድማ በቲ ቃንዛ ናይ ኣብይ ኣሕመድ በትሪ ናይ ኣብይ ኣሕመድ ዝጣዕመ ክነሱ ተገምጢሉ መጋበርያ ምዃኑ መኖም እዩ ጥዑይ ኣእምሮ ዘሎ መኖም ይኸ እሱብ ኣብዚ እዋን እዚ ባዕሉ ጌታቸው ረዳ ብቓላቱ ይተሓዝ ማለት እዩ ኣብዚ ንውሕ ዝበለ ፅሑፍ ስለ ዝኾነ ብሳማሪ ክንሪኦ እንታይ ኢሉ ዝምግቶ ዘሎ ሓደ accusation of him conflating personal ውልቃዊ ፅልእናቱ ምስ ናይ ሃገራዊ ረብሓ ኣተሓሒዙ ፀገም ክፈጥር ምፍታኑ ዘለካ ኣብ መንጎ ፓርቲን ሃገርን ዘለካ ፍልልይ እውን ኣነፂርካ ዘይምፍላጥ ንኣብነት ይብላ ኣሎ ኣብታ ዘረባ ከሪአኩም ንውሕ ዝበለ ስለ ዝኾነ ብዛዕባ ጉዳይ ናይ ኢትዮጵያን ኣብዚ ማዓስከር ናይ ሱዳን ሓደ ቦታ ከፊታ ክበሃል ከሎ እዚ ነገር እዚ ንስኻ ተረዲካ ዲኻ ትገብሮ ዘለኻ ዋላ ከይተረዳካ ኣይፈልጥን ይብላ ኣሎ as a passing bystander in the regional different እጂ ንኢትዮጵያ ሲ ኣብዚ ኩሉ ቀርኒ ኣፍሪካ ዝካየድ ዘሎ ሲ ሓንቲ ዘይትገብር ተዓዛቢት ክትከውን ዲኻ ትደልያ ዘለኻ ኣብዚ ናይ ጂኦፖለቲካዊ ረፅምን ውድድርን ሲ ስቕኢላ ተዓዛቢት ክትከውን ዲኻ ትደልያ ዘለኻ ወይስ ንሳ እውን ንረብሓ ክትጓየ ኣለዋ so the tragedy unfolding in Sudan is indeed exacerbated by the foreign intervention ኣብ ኢትዮጵያ ኣብ ሱዳን ዝካየድ ዘሎ ቃንዛን ስቃይን ብናይ ወፃኢ ኢድ ብናይ ደገ ኣታውነት ኢድ ከም ዝበላሸ ዘሎ ፍሉጥ እዩ ንርዳይ ናቲ እዚ ግን but Ethiopia is hardly unique in pursuing its interests ኢትዮጵያ ግን በይና ኣይኮነትን ኣብዚ ጉዳይ እዚ ንረብሓ ትሰርሕ ዘላ in fact Ethiopia more than any other country in the region and beyond stands to lose
more on the result of Sudan's instability. بقمت قالوا قد حكي إثيوبيا ناي السودان زي رجعت ناي السودان عقرقرن عندك سارة خاص عبالله زغل هجر انتلا إثيوبيا سلازي it has a real skin in the game سلازي قداي ناي السودان لعلما نمزق بعنا يبلالو as it were كم كلام مالتي اجت قبسين كالوت حيلتاتن دما are not neutral ابزي قبسي يكون كالوت حيلتات دي شاراويان شمقلتي كونن ابزي بلالو they are actively shaping the trajectory of the conflict to favor their preferred تزي بتنساتهم زدليو نتكونتات نمتمزاز قبسي يكون كالوت حيلتات نناوتهم اجندا قبسي يقول كله إيرترا سعوديان كلاتهم تقيسي زارب زلو لازم نفسه كفى قدايتي نناوتو اجندا كسالت يزفتن زلو يبللو سلازي انت بلالو you position yourself as a politician activist, but your posture suggests an aversion of the very language of national security and strategic interests. نسخة بوليتيكاوي activist كتكوني خاطف تنجن نين يتحقر يخاطب وكل مهنياتو تنسخات بلو زلغة نتحقر ناي حقر ربحان ناي تاو كنتات ناي تحقرن أبقى مزي تويزلو in a region marked by proxy competition أبزوبا بناي إذا أزور كوينا زفلت transboundary security threats and zero-sum maneuvering among rival states, such discomfort is not a virtue. It is a liability. States do not have the luxury of moral abstractionism when core national interests are at risk. ስለዚህ ዞባና በሙሉ ዝኽተሎ ዘሎ ፖለቲካ ኢድ አዙር ሙጋ ይትካብ ካልመታው ንቡር ኣብ ዝኾነሉ ኢትዮጵያ ብናይ ሞራላዊ ቅድስና በይናቱ ተርፈሉ መንገዲ የለን ንረብሓ ንኩነታታ ሙሱ ዝመጣተን ስጉምቲ ክትወስድ ኣለዋ እወ ክትወስድ ኣለዋ ተጸገም ግን you must be intelligent enough እቲ ትገብሮ ኣብ ሎንግ ተርም ከርባሕክ ኣብ ነዊሕ ጉዕዞ ከርባሕካ ዝኽእል ምዝኸውን እዩ እምበር ከባቢና ናይ ዚሮ ሳም ንሓደ ነቲ ሓደ ቀቢሩ ክነብር ዝደልየሉ ዞባ እዩ ከምኡ ክትገብር ከለኻ ግን ንኣብነት ኤርትራ ምስ መን ተሰሊፋ ኣላ ምስ ህዝብን መንግስትን ሱዳን ተሰሊፋ ኣላ a perfect strategy ምስ ህዝብን መንግስትን ሱዳን ተሰሊፍካ ولا እውን ሰራዊት ሱዳን እንተዝሰዓር ነይሩ ኤርትራ ኩሉ ግዜ ብህዝቢ ሱዳን ካብ ህዝቢ ሱዳን ይመርሕነት ክመፅእ ፅቡቅ ታሪክካ ትገድፍ ዘላ ንህዝቢ ሱዳን ዘሳድድ ዘሎ ሃገር ዝዕኑ ዘሎ ነቲ ሃገር ዝብትን ዘሎ ሓይሉ ምስ እንተተሰሊፍካ ከም ዓበ ሃገር ዓብ ፀገም ኣለካ ስለምንታይ ከምኡ ብል ኣለኹ ይመራት ጎረቤትና ኣይኮነትን ምስ ዳዕመ ሰሪዕ ገይራ ኣላ እቲ ኩነታት ምስ ተወደአ ቦርሳ ጠርኒፋ ኣብ ከባቢያ ክትከይድ እያ ሱዳንን ሱዳናውያን ክሓርቁ ይኽእሉ እዮም ግን ብዶባ ይራኸቡን እዮም ኢትዮጵያ ግን ጎረቤት ሃገር እያ እዚ ታሪክ ዝቀፃሊ እዩ ስለዚ ኤርትራ ምስ ጎረቤትካ ትገብሮ ዝምድና ኩሉ ግዜ ጥንቃቐ ዝተሓወሰ እዩ ንህዝቢ ናይቲ ጎረቤት ክትብድል የብልካ ኣብይ ኣሕመድ ግን ነቲ ህዝቢ እናበደለ ናይ ርሑቕ ኣጀንዳ ዝብዎ ዘሎ ይሰርቭ ዝገብር ዘሎ እዚ ከዓ ንነዊሕ ዘይሓስብ መራሒ ስለ ዝኾነ ብዛዕባ ስትራቴጂ ንጀዋር ክሓስብ ክመክር እንድሕር ኮይኑ ጌታቸው ረዳ ኣእምሩ ከስርሖ ነይርዎ ኢትዮጵያ ብዝኾነ ይኹን ዋጋ ንጎረባብቲ ህዝቢ ዝብድል ነገር ክትገብር አይግባእን እዩ ተጣልተው የወጡ የትግራይ ሊቆች አሉ ኮንሰርናቸውን አንደርስታንድ አደርጋለሁ but be careful what you are digging ለትግራይ ህዝብ ላይ በጣም መጥፎ የሆነ ነገር ሊያመጡ ይችላሉ ከዋጋ የሚደረግ ትግል I'm fine ህወሓትን በመታገል ነው ትግዜ ትርሴን የነቀልኩት ነገር ግን አብይ ሌላ ጦርነት ከትግራይ ጋር እንዲገባ የሚገፋ ነገር ትግራይን የባሰ የሚያደቁስ ኢትዮጵያን የባሰ የሚያፈርስ መሆኑን አውቀው መጠንቀቅ አለባቸው በተመሳሳይ ሁኔታ በኦሮሞም ውስጥ ሆነ እንታይ ዝብል ዘሎ ጌታቸው ጀዋር ለንቀነ ሳቢ ፖለቲከኛ የተቀይሩ ዘሎ ነቱ የፖለቲካና ኢትዮጵያ ኣብዚያ ዋን እዚያ ድማ ነቲ ህዝቢ ኢትዮጵያ ክሕብር ዝኽእል መሰጅ ምግባር እውን ኣገዳሲ ገለገለ ፖለቲከኛታት ጻድቃን ይኹን ጌታቸው ረዳ ሽሞም ከይረቑሑ ማለት እዩ ምስ ህወሓት መራሕቲ ህወሓት ተባይሶም ስለ ዝኸዱ ሎሚ ምስ ብልፅግና ሰፊሮም ኮይኖም ናብ ትግራይ ኩናት ክእውጁ ይፅዕሩ ከም ዘለው እዩ ምናልባት ንህወሓት ክትቃለሶ መሰልካዩ ኣነ ንባዕለይ ፖለቲካዊ ጉዕዞናተይ ኣንጻር ህወሓት ዝቃለስ ነይረ ንህወሓት ይሃርም ኣሎ ኢልካ ንትግራይ ናብ ኩናት ክትወት ሓስብ ተለኻ ግን ከቢድ ዝኾነ ዕንወት ሓደጋ ክፈጥር ዝኽእል ምዃኑ ክግንዘብ ይግባእ እዩ ዝብል ዘሎ ስለዚ ወላው ንህወሓት ይፀልኦ እንተበልኩም ንህወሓት ክናሊና ኢልካ ናብ ኩናት ናብ ትግራይ ክግበር ዝኽእል ኩናት ምድጋፍ ወይ እውን ምጉስጓስ ሓደጋ ናቱ ዓብ ክኸውን ከም ዝኽእል እዮም ዝነግሩ ዘለዉ ወላ ናይ ኣምሓራ ፖለቲከኛታት እዮም ተመሳሳሊ ዝብሉ ዘለዉ ትግራዮቹ ስጋት እንዳለባቸው ይገልጻል ወደፊት አሁን ወደ ጥቃት ወደ መከላከያ ወደ ማጥቃት ሊሄዱ ይችላሉ አይችሉም የሚለው ላይ ኮንፊደንስ አልነበረውም ሁኔታው ጊዜ የሚሰጥ አይነት አድርጎ ነው ያቀረበው
بحفشا ولا قدون انت خونه ابز حلفه دريو دلو ابز حلفه زنبره كاليو كابو تماهيرنا حجي تمساسال سغنتي كغبر زمرز زلو مراحين ايبلصقنا ابي احمد قل بفصم كاب جيغو زي محار بمخانيه تسفا قريص لي يزبل سب حاله غزي خغاغخل حماق كوعل خل كابو تماهيرو غن كرم يزغبو اب تግራይ استفصمه يس ملؤ تحتاتነት كلو يغبا بلا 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 قل انت واحد كاو كتمهاري زغباك كمز عينت القيت فصيمكا نعو مفتحكي جبركنا بامحرم زغاركا نمحك تسفا زغورص حجدما دغيمنا بتግራይ يمص ملاو بزانا دبرت غير خدوي تات كحد زي ما سمنا يوم بزع عفار قص وقن يرو بزول ابتدو بتግራይ نوره وتعقصوا سلام غورو تاهلنا كو تحتنا تاغيرنا نحنا سلام غبرو بحال زلون سي إلنا كوردينا سرينا سلام غوري لو سديدو شماغله سراويتي زكب زلغن ناكبوني صنيحو ስለዚህ ተገልቢጢ ንሱ ሰላም ጎሩ ዝብል ሽማግለታት ሳዕ ምስዳድ በጽሑ ማለት እዩ ሕዝኻ ተሓቀ ወፅያ ደላይ ኮይናት ንሱ ምዃኑ ፖለቲካዊ ሽግር ብበትሪ ብጥይት ፈትሕ ዝብል መንግስቲ ክንበርክኽ ዝብል መንግስቲ መሰል ንፈልካ ተሓትት ዝብል መንግስቲ በቃ ዘይት ባህሪ ኣብዚ ሓለፈ ደብረጽዮን ፍተወፅላዮ ኣብዚ እዋን እዚኣ ነታ ኩነታት ጽቡቕ ገይሩ እዩ ኣንቢብዋ ዘሎ ህወሓት እውን እንተኾነ ኣብይ ድማ ዝኣክል ብኮታት ከፊቱ ስለ ዘሎ በቃላቱ ክትዋጎ በተግባራቱ ክትዋጎ ትኽለሉ መድረኽ ኢና ንርኢ ዘለና ዘገርም እዩ